ሃሌሉያ። ኢየሱስ ጎይታ እዩ። ኣሜን። እግዚኣብሔር ይባረኽ። መዘምራን ጎይታ ይባርኩም። ኣሮ ኸዓ እንዳወሰከ ኺዲ ጎይታ ይባረኽ። መዝሙርኪ ክሳዕ ወሰን ምድሪ ይሰማዕ። ሃሌሉያ። ከመይ ጸኒሕኩም? ከመይ ቀኒኹም? ጎይታ ይባረኽ። ንኽብሪ ናይ እግዚኣብሔር ቃል ካብ ዘለናይ ሓፍ ክንብል ኢና እሞ መጽሓፍ ዕብራውያን ምዕራፍ 10 ካብ ፍቕዲ 32 ክሳዕ 36 ደሎ ከንብቦ እየ። ነተን ብዙሕ ገድልን ስቓይን ተዓጊስኩም ብርሃን እተቐበልኩምለን ቀዳሞት መዓልትታት ዘክርወን። ብሓደ ወገን ብጸርፍን ብጸበባን መላገጺ ኮይንኩም፣ ብሓደ ወገን ድማ ምስቶም ከምዚ ዘመሰለ ዝበጽሖም ሰባት ተማቐልቲ ኮይንኩም፣ ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ምስቶም እሱራት እንተኾነ መከራ ጸገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም እዩ። ማለት ገና ኣዝዩ ቁሩብ ዘመን እዩ፣ እቲ ዝመጽእ ክመጽእ እዩ፣ ኣይክድንጉን ከኣ እዩ። ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ድማ ነፍሰይ ብእኡ ባህ ኣይብላን። ኣሜን። ኢየሱስ ጎይታ እዩ። ሎሚ ንሪኦ እዚ ቃል እዚ ጎይታ ይባረኽ። ኣሜን። ሃሌሉያ። እስከ እዚ ቃል እዚ ክኽፈተልና። ኣሜን። ካልእ ሰብ ክትከውን ኢኻ ኢልዎ። ናይ እግዚኣብሔር መንፈስ ኣብቶም እኩባት ነቢያት ምስ በጻሕካሲ ኢልዎ፣ እቲ መንፈስ ባዕሉ ክወርደካ እዩ እሞ ካልእ ሰብ ክትከውን ኢኻ ኢልዎ። ኣሜን። ካልእ ሰብ ዝገብር ቃል ኣለና። ሃሌሉያ። እስከ ንጸሊ ሓንሳብ። ሃሌሉያ። ቃሉ ይከፈት እስከ ንበል። እግዚኣብሔር ይባረኽ። ንምድሪ ዘዕለቕልቕ ቃል ኣለዎ። እግዚኣብሔር ይመስገን። ሃሌሉያ። ሃሌሉያ። ብብርሃን ቃልካ እመላለስ በልዎ እስኪ። ቃልካ ንእግረይ መብራህቲ እዩ፣ ንመንገደይ ድማ ብርሃንካ እዩ። እግዚኣብሔር ሎሚ እስከ ንመገደይ ብርሃን ዝኾነኒ ቃል ክኸውን ብየሱስ ስም። ሃሌሉያ። ይጽሊ ኣለኹ እስከ በልዎ። ሰማያትና ኩሉ ብቓልካ ይከፈት እግዚኣብሔር። ኣየራትና ኩሉ ብቓልካ ይከፈት እግዚኣብሔር። ሞንቶሎ ቨዲላ ቫዳላ ቫጁና ማጋሲያ። ብመዝሙርን ውዳሴን ብመንፈሳዊ ቅኔን ንሓድሕድኩም ኣስተምህሩን መዓዱን። ብልብኹም ብጸጋ ንኣምላኽ እናዘመርኩም፣ ቃል ክርስቶስ ብኹሉ ጥበብ መሊኡ ይሕደርኩም። መዝሙር ክንሰምዕ ጸኒሕና፣ ኣሜን። ሕጂ ኸኣ ቃሉ ክሓድር ከሎ ብጥበብ ከም ትመላለስ ዝገብር ቃል ኣለዎ። ሃሌሉያ። ብልብኹም ብጸጋ ንኣምላኽ እናዘመርኩም፣ ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ሃሌሉያ። እስከ በዚ ነገር እዚ ክንጽሊ ኢና። ጎይታ ይባረኽ። ናብ ውሽጥና ዝኣቱ፣ ካብ ያዕቆብ ኮኾብ ከም ዝወጽእ፣ ካብ ውሽጥና ሎሚ ሓይሊ ክወጽእ፣ ሓይሎም ብኣኻ ዝኾነ፣ ብልቦም ንመገድኻ ድሓስቡ ሰባት ብፁዓን እዮም ጽሑፍ እዩ እግዚኣብሔር። ነቲ ሕጉ ለይትን መዓልትን ዝመራምሮ ሰብሲ ብፁዕ እዩ ኢሉ። ረዚን ፍቕሪ ዋጋ ዝተኸፍሎ። ሃሌሉያ። ልበይ ከፊቱ፣ ኣእምሮይ ብሒትዎ። ረዚን ፍቕሪ ዋጋ ዝተኸፍሎ። ሃሌሉያ። ረዚን ፍቕሪ ዋጋ ዝተኸፍሎ፣ ልበይ ሰንጢቑ ኣእምሮይ ብሒትዎ፣ ከመይ ኢለ ውዕለቱ ክርስዖ? ይፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸጋኡ። ዘላለም ክነብር እየ ምስኡ። ረዚን ፍቕሪ ዋጋ ዝተኸፍሎ፣ ልበይ ሰንጢቑ ኣእምሮይ ብሒትዎ። ከም ውዕለቱ ክርስዖ ይፈልጥ እየ፣ ይፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸጋኡ። ዘላለም ክነብር እየ ምስኡ። ሓሊፈዮ፣ ሓሊፈዮ፣ ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ፣ ሓሊፈዮ፣ ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። እስከ ዝሓለፈ ኩሉ ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ፣ ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ። ሓሊፈዮ ብጸጋኡ። እግዚኣብሔር ሰናይ እዩ። ኣሜን። ይፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኸኣ ኣለኹ ብጸጉኡ። ኣሜን። ጸጋ ኣሎ ምሳና። ጎይታ ይባረኽ። ሃሌሉያ። ኣገሪሙኒ ብዝሒ ምሕረትካ፣ ባህ እንዳበለኒ ይቐርብ ናባኻ። ገሪሙኒ ዶ? ኣገሪሙኒ፣ ኣገሪሙኒ ብዝሒ ምሕረትካ። ደስ እንዳበለኒ፣ ደስ እንዳበለኒ ይኣቱ መቕደስካ፣ ይኣቱ። ጎይታ ንባርኸካ ኣለና። ስለ ሰናይካ ተመስገን፣ ሳላ ምሕረትካ ተመስገን። ጎይታ ብየሱስ ክርስቶስ ስም ሕጂ እውን ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ ትዕግስቲ የድልየኩም ኣሎ ኢልካና ኢኻ እሞ፣ ሕጂ እውን እግዚኣብሔር ነዚ ቃል ክንመሃሮ ክንመዓዶ ርድኣና። ብጎይታ ብየሱስ ክርስቶስ ስም እግዚኣብሔር ኣምላኸይ ኣብ ማእከልና ከም ናይ ክብሪ መንፈስ ተመላለስ። ኣብ ዙርያና ኩሉ ብሃልሃልታ ሓዊ ተመላለስ። ክፉእ ዘበለ ኩሉ ንኣስሮ ኣለና። ጸልማት ዘበለ ንኣስሮ ኣለና። ቃል ዝሰርቕ ዘበለ፣ ልቢ ዘሸፍት ዘበለ ኩሉ ብየሱስ ብክርስቶስ ያው ሽም ንኣስሮ ኣለና። እግዚኣብሔር ጎይታ ሰራዊት ሆይ፣ ክብሪ፣ ኣምልኾ፣ ስግደት፣ ዝና፣ ኣድናቖት ንዓኻ ይኹን ካብ ዘለኣለም ንዘለኣለም ብየሱስ ብክርስቶስ ያው ሽም። ኤሜን። ሃሌሉያ። ጎይታ ይባረኽ። እዚ ዘንበብናዮ ቃል እግዚኣብሔር ይባረኽ። እንታይ ኢልና ኣሎ? ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋስ እንታይ የድልየኩም? ትዕግስቲ የድልየኩም ኢሉ። ለካ ፍቓድ ኣምላኽ እውን እናገበርካስ እግዚኣብሔር ምሳኻ ከሎስ ኣብ ፍቓዱ እንዳተመላለስካ ኣብ ምኽሩ እንዳተመላለስካ ከለኻሲ እንታይ የድልየካ እዩ? ሓደ ሓደ ግዜ ያ ትዕግስቲ። እግዚኣብሔር ዝበካ ተስፋ ብትዕግስቲ ኢኻ እንታይ ትገብሮ? ትረኽቦ። ስለዚ ነታ ተስፋ ምእንቲ እንታይ ክትገብርዋ ኢልና ኣሎ? ክትረኽብዋ። ስለዚ መገዲ እዩ ማለት እዩ። ትዕግስቲ ሲ ነቲ እግዚኣብሔር ኣባኻ ዝሰደዶ ቃል ተስፋ መፈጸሚ እዩ ማለት እዩ። እግዚኣብሔር ይባረኽ። ኣሜን። ክፍጸም እንተ ደኣ ኮይኑ ኣባኻ እንታይ ክትፈሪ ኣሎ ማለት እዩ? ወይ ክህሉ ኣለዎ? ትዕግስቲ ዝብል ክህሉ ኣለዎ። ትዕግስቲ ሓንቲ ካብተን ምስ ጎይታ ጠቢቕና ኣብ ህይወትና ብመንፈስ ቅዱስ ንፈርዮ ፍረ እዩ። ኣሜን። ምስቲ ጉንዲ ወይኒ ብምጥባቕካ ኣብ ምኽሩ ብምምልላስካ ትፈርዮ እንታይ ዓይነት ፍረ እዩ? ትዕግስቲ እዩ። እግዚኣብሔር ይባረኽ። ጎይታ ይባረኽ። ስለዚ ኣብ ህይወት ኣማኒ ኣዝዩ ኣገዳሲ እዩ ማለት እዩ። ጎይታ ይባረኽ። ትዕግስቲ ሎማዓንቲ ኣርእስቲ ናይ ትምህርተይ ናይ ትዕግስቲ ሓይሊ እዩ ዝብል። ኣሜን። ናይ መን? ናይ ናይቲ ትዕግስቲ ተባሂሉ ዘሎ እንታይ? ሓይሊ። The power of patience። እግዚኣብሔር ይባረኽ። ትዕግስቲ ኣብቲ በኹሪ ጽሑፉ ከይድካ ክትሪኦ ከለኻ፣ ኣብ ግሪክ ማለት እዩ፣ እንታይ እዩ ድብል? ማክሮቱሚያስ እዩ ዝብሎ። ማክሮቱሚያስ ማለት ነቲ ኣብ ውሽጥኻ ዝርብጸካ ስምዒትሲ ኣርሒቕካ ምቕማጥ ማለት እዩ። ኣሜን። ትዕግስቲ ከይትገብር ዝህውኹኻ ስምዒታት ኣለዉ። እታ ተስፋ ምእንቲ ከይትረኽባ፣ እቲ ኣምላኽ ኣባኻ ዘቐመጦ ነገር ንኸይትረኽቦ ናብ ኣጋር ዘእትወካ፣ ቅልጥፍ ኢሉ ናብ ካልእ ዘጽዕረካ ነገራት ኣሎ። እዞም ስምዒታት እዚኦም ሕጂ እንታይ እዮም እንተኢልና፣ ብውሽጢ ዝድርኹ ነፍሲ ሰብ ዘማዕብሎ ስምዒታት እዮም። ነዚኦም ቋጺርካ፣ ኣኪብካ፣ ጠርኒፍካ፣ ካባኻ ኣርሒቕካ ከተቐምጦም ከለኻ እዩ እታ ትዕግስቲ ትብል ተጠቂምላ ደሎ ማለት እዩ። የሱስ ጎይታ እዩ። ኣሜን። ስለዚ ዝሕዘካ ዘበለ፣ ዝጓትተካ፣ ነታ ተስፋ ከይትረኽባ ዝሕዙኻ፣ ዝህውኹኻ፣ ናብ ካልእ ነገር፣ ዘይኣምላኻዊ ነገር ዘፋጥኑኻ፣ ዝድርኹኻ፣ ኩሎም እዚኦም ሒዝካ፣ ቋጺርካ፣ ካባኻ ኣርሒቕካ ከተቐምጦም ከለኻ ማክሮቱሚያስ ይብሎ። እዚኣ እታ ትዕግስቲ ማለት። እግዚኣብሔር ይባረኽ። ነዚኣ ኢና ንምሃራ ሎሚ። ኣሜን። ይቀመጠልና ዶ? ኢየሱስ ጎይታ እዩ። እዚ ነገር እዚ ከቐምጦ ፈቓደኛ እዩ ዝብል እስከ ኢዱ የርእየኒ። ጎይታ ይባረኽ። ኣሜን። ስለዚ ኣርሒቕና እንታይ ክንገብሮ ኢና ማለት እዩ? ካባና ከነቐምጦ ኢና። እግዚኣብሔር ብፍቓዱ እናኸድካ እናተመላለስካ ከለኻ ማለት እዩ። እግዚኣብሔር ይባረኽ። ዝኾነ ይኹን ዓይነት ፍረ ካብቲ ዝዘራእካዮ ክሳዕ ዝበቁል፣ በቑሉ ድማ ነቲ ክበልዖ ተዳልዩ ዘሎ ወይ ድማ ክወስዶ ተዳልዩ ዘሎ ሰብ እኹል ክሳዕ ዝኸውን፣ ክሳዕ ዝምችእ እንታይ የድልየካ? ትዕግስቲ። ፍረ ካብ ዝዘራእካዮ ዝርእ ኣቢሉ ንጽባሓይታ በቑሉ ዘእቱ ሰብ የለን። ሕጂ it's a process ማለት እዩ። ዘርኢ ኩሉ ሳዕ ዘሪእካዮ ከተስትዮ ኣለካ፣ ኣኸዛ ክረክብ ኣለዎ፣ ማይ ጽባሓት ከኣ ክረክብ ኣለዎ። እቲ ቀዳማይን እቲ ዳሕረዋይን ዝናብ ረኺቡ ብድሕሪኡ እንታይ ድገብር? ይበቁል። በቑሉ ተእትዎ ማለት እዩ። ድሕሪኡ ናብ ህዝቢ ንመሸጣ ዝኸይድ ወይ ድማ ንዓኻ ንመግቢ ይኾነካ ማለት እዩ። That's why ዘርኢ ንዘራኢ ምግቢ ኸኣ ንተቐላቢ ከይሃበ ንድሕሪት ኣይምለስን እዩ ዝብል። ስለዚ ቃል ከኣ ኣባኻ ምስ መጸ ልክዕ እቲ ክሰርሖ ዘለዎ ኩሉ ዓይነት ስራሕ ምስ ወደአ እዩ ሬዲ ድገብረካ እቲ ቃል። ስለዚ ኣብ መንጎ እዚ እንታይ ኢሉ ቃል ኣምላኽ ኣብ ኢሳያስ 9:8 ሲ እግዚኣብሔር ሲ ኢሉ ናብ ያዕቆብ ቃል ሰደደ ይብል። ናብ ያዕቆብ ከሎ ከይተለወጠ ከሎ እንታይ ሰዲድሉ? ቃል ሰዲድሉ። እቲ ቃል ኣብ ያዕቆብ እንተተሰደ ኣበይ ግን በቑሉ ወይ ኣበይ ወዲቑ እንተኢልካ ግን ኣብ እስራኤል እዩ ዝብል። ድሕሪ ኣንቢብኩም ኢሳያስ ምዕራፍ 9 ፍቕዲ 8 ኣላ። እግዚኣብሔር ሲ ናብ ያዕቆብ ቃል ሰደደ ኢሉስ ኣብ መን ወደቐ? ኣብ እስራኤል። ስለዚ እቲ ቃል ሰሪሑ ፍጹም ክሳዕ እትኸውን ኢሉ ንሰናይ ግብሪ ዘበለ እተዳለወ ምእንቲ ክትከውን ምሽ ኢሉ። ሕጂ ፍጹም ዝገብረካ፣ ፐርፌክት ዝገብረካ፣ ናብቲ ናይ እግዚኣብሔር ፍቓድ ዘእትወካ መን እዩ እንተልካ እቲ ቃል እዩ። ኣሜን። ስለዚ ክሰርሓካ፣ ከዕብየካ፣ ከውፃካ እዚ ነገር እዚ የድልየካ። እስከ ኩልና ሉቃስ ምዕራፍ 8 እስከ ንገንጽል። ምዕራፍ 8 ፍቕዲ 15። ሉቃስ 8:15። ዝተፈላለየ ዓይነት ኣዝርእቲ ክዛረብ ጸኒሑ፣ እታ ደልያ ዘለኹ ፓርት ጥራይ ከንብባ እየ። ፍቕዲ 15 ግን እንታይ ኢሉ? እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕን ልቢ እንታይ ዝገብርዎ? ዝዓቑርዎ ምስ በለ ብትዕግስቲ እውን ፍረ ዝፈርዩ ኢሉ። ኣሜን። ስለዚ እግዚኣብሔር ይባረኽ። እዚኦም እዞም ሰባት እዚኦም እዮም እንታይ ዝኾኑ ማለት እዩ? ንፍቓድ ኣምላኽ ነቢሮም፣ ንፍቓድ ኣምላኽ ኣገልጊሎም፣ ናይ እግዚኣብሔር ሓሳብን ምኽርን ኣፈጺሞም ዝኸዱ ማለት እዩ። ስለዚ ነዚኦም ክጠቕሶም ከሎ እንታይ ኢሉ? ኣብ ጽቡቕ ምድሪ ነቲ ቃል ሰሚዖም ኣብ ቅኑዕን ጽቡቕን ልቢ እንታይ ዝገብርዎ ኢሉ? ዝዓቑርዎ፣ ብትዕግስቲ ኸኣ ፍረ ይፈርዩ ኢሉ። እግዚኣብሔር ይባረኽ። የሱስ ጎይታ እዩ። ስለዚ እግዚኣብሔር ናብ ያዕቆብ ቃል ክሰድድ ከሎ ኣብ መን ይወድቕ? ተፈጻምነቱ ኣበይ ትሪኦ? ኣብ እስራኤል። እግዚኣብሔር ኢኻ ባዕሉ እስራኤል ዝገብረካ፣ ንስኻ ኣይኮንካን። እቲ ቃል ኣትዩ እንታይ ይገብረካ? እስራኤል ይገብረካ። ስሙ ይባረኽ። ስለዚ ፍረ እንድሕር ደኣ ከምኡ ኮይኑ ሲ፣ ንኣብነት ሲ፣ ሓንቲ ጥንስቲ ሲ፣ ማለት ድቂ ምስ ሓዘ ሲ፣ ኣብ 3 ወርሒ ክትወልዶ እንድሕር ደኣ ጸልያስ ይውለድ እዩ። ንምንታይ? It's a process። ወላ ጾምን ጸሎትን ውሰደሉ ሲ፣ it's a process። እግዚኣብሔር 9 ወርሒ ኢሉ እንታይ ዝገበሮ እዩ? ዝሓገጎ እዩ። ኣነ ክጸውምን ክጸልን እየ፣ ነዘን ትሽዓተ ደለዋ ኣብ ሓሙሽተ ክስሕበን እየ ትብል ተኾንካሲ ኣይረኣናን። ሓቀይ እንዴ? ንሓሙሽተ ስሒበ ከምኡ ዝበሃል ነገር የለን። እግዚኣብሔር ኦረዲ እንታይ ዝገበሮ ነገር እዩ እዚ? ኣብ 9 ወርሒ ክውለድ፣ እዞም ኣብ 7 ወርሒ ዝውለዱ እኮ ኢንኩቤተር እዮም ዝኣትዉ። ስለዚ ቀዲምካ ዋላ ተበበልካያስ ኣብ ኢንኩቤተር ክእትወካ ይባሉ። ዋላ ስሒብካ እውን ሓደ ነገር እንተምጻኻዮ፣ ከምቲ ንዓኻ ጥዕመካ ዋላ እንተገበርካዮ ሲ። That's why ኣብ ኣጋር ምስ ኣተወ ክንደይ ዓመት ጠፊእዎ? 13 ዓመት ጠፊእዎ እዩ። ድሕሪ 13 ዓመት ኣብ ቅድመይ ተመላለስ ፍጹም ከኣ ኩን። ኣነ ዝደለኽዎ ላይን ወይ መገዲ ኣየናይ ዝብሎ ዘሎ? መገዲ ይስሐቅ እምበር መገዲ እስማዒል ኣይኮነን ኢሉ። ስለዚ ንስኻ ናትካ ኢኻ በዚኣ ጥውይ ኢልካ ኢሉ። ስለዚ ድሕሪ 13 ዓመት ተም ብሓድሽ ተመሊሱ ኸኣ እንታይ ገይሩ ማለት እዩ? ተራእዩ፣ እግዚኣብሔር ተራኺብዎ፣ ብድሕሪኡ ኸኣ እግዚኣብሔር ይመስገን ይስሐቅ መጺኡ ማለት እዩ። ስለዚ እግዚኣብሔር ኣባኹም ዘዳለዎ ተስፋ በቲ እሱ ዝደልዮ እምበር ንስኻ ጥውይ ኢልካ ንጸጋም ወይ ንየማን በሊዕካ ኣይኮነን ዝኸውን ማለት እዩ። ስለዚ ዋላ ተቕረብኩሞ ዋላ ሲ ኣብ ሓሙሽተ ዋላ እንተተወለደ ሲ ጥዑይ ህፃን ኣይውለድን እዩ። ንሕማም ሳርቫይቭ ኣይገብርን። እዞም ሸውዓተ እኮ ነብሩ ኣለዉ፣ ግን ብብዙሕ ነገር ይጥቅዑ እዮም። ስለዚ እኹል ክኾነልና ካብ ኣምላኽ፣ ኣሜን፣ ትዕግስቲ የድሊ ማለት እዩ። ንደርሆ ሲ እንድሕር ዳ 12 እንቋቑሖ ይሕቁፍ እንድሕር ኣቢልካያ ሲ ኣብ ክንደይ መዓልቲ እያ ጫቑት ትበካ? ኣቤት፣ ኣብ 21 መዓልቲ። ኣብ 10 መዓልቲ ደንጒኽኒ ኣለኺ ኢልካ እንድሕር ከይድካያ ሲ እንታይ እያ ክትበካ? 21 መዓልትስ ኣይጽበን እየ፣ ኣብ 10 መዓልቲ ትህብኒ ትህብንን ከኣ ንውደ ዓመት ክሓርደኪ እየ ተልካያ ሲ። ሕጂ ልክዕ ከምኡ እዩ። ትዕግስቲ ኣገዳሲ ፍረ እዩ ኣብ ህይወትና። እግዚኣብሔር ከምኡ መስልና ንቐደም መጀመርያ እግዚኣብሔር ከምዚ ክገብር እየ፣ ከምዚ ክኸውን እዩ ገለ ምስ በለካ ሲ ከምዛ ንጽባሓይታ ንጎ ኢኻ ሬዲ ትኸውን። ድሕር ዘይቲ ኣብ ርእስኻ ካብታ ዝፈሰሰትላ ግዜ ቀዲሙ ዝመጽእ ነገር እንታይ እዩ ተልካ፣ እግዚኣብሔር ኣባኻ ዘሎ ነገር እዩ ግምጥልጥል ከብሎ ዝጅምር። ስለዚ ኩሉ ነገር ኣንጻርካ እንዳተሰለፈ ይመጽእ። ንምንታይ ኣንጻርካ ዝስለፍ ተልካ፣ ካብ ጊልጋል ናበይ ንኽትከይድ ማለት እዩ? ናብ ዮርዳኖስ፣ ናብቲ እግዚኣብሔር ዝሰርሓካ ቦታ ክትርኢ ማለት እዩ። ስለዚ ናቹራል ነገር እዩ፣ ፕሮሰስ ማለት እዩ። ጎይታ ይባረኽ፣ ኣሜን። ስለዚ ሲ ኣብ 10 ከይድክስ ሃብኒ ጫቑት ትብኒ ትብንን ምባል ዝበሃል ከምኡ ዝበሃል ነገር የለን። 21 ትጽበ ጫቑት ትወስድ። ፒሪየድ። 12 እንድሕር፣ 14 መዓልቲ እንድሕር ክልተ ሰሙን ይኣኽለኪ እዩ ክትብላ ኣይትኽእልን እያ። ዝዓቢ ጫቑት ክህበካ ማለት እዩ። ስሙ ይባረኽ። ኣሜን። ትዕግስቲ ካብ መን ኢና ንመሃሮ እንተኢልናስ፣ ትዕግስቲ ካብ መን ኢና ንመሃሮ እንተ ደኣ ኢልና፣ ካብ ጎይታ። ትዕግስቲ መጀመርያ ካብ ጎይታ ኢና ንመሃሮ። ጎይታ ይባረኽ። ኣሜን። እስከ ኩልና ዕብራውያን ምዕራፍ 11፣ ዕብራውያን ምዕራፍ 11፣ ምዕራፍ 12 ካብ ፍቕዲ 1 ጀሚረ ከንብቦ እየ። ምእንትዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣትን ነርሕቕ፣ በቲ ብቅድሜና ተሓንጺጽልና ዘሎ መቀዳደሚ ጉያ ብትዕግስቲ ንጉየ ኢልና። ስሙ ይባረኽ። ናብቲ ሕፍረት ንዒቑ ስለቲ ብቅድሚኡ ዘሎ ሓጎስ ኢሉ መስቀል ተዓገሰ፣ ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን ኢየሱስ ንጠምት ምስ በለ፣ ምእንቲ ከይትደኽሙ ነፍሳትኩም ከይሕለላ፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ኣሜን። ኢየሱስ ጎይታ እዩ። ስለዚ እግዚኣብሔር ኣብ ዝሓንጸጸልካ መቀዳደሚ ጉያ ኣቲኻ፣ ዝኾነ ሰብሲ እንድሕር ኣብ መቀዳደሚ ጉያ ኣትዩሲ ሸው ጥራይ ክብል ዘለዎ፣ ሓቀይ? ኣብ ክርስትና ግን ከምኡ ኣይኮነን። ብትዕግስቲ ኢኻ ትጎይ። ጎይታ ይባረኽ። ኣሜን። ኣብቲ መቀዳደሚ ጉያሲ ሽብድብድብድ ኢልካ ትኸዶ ኣይኮነን፣ ብትዕግስቲ እዩ ዝጉየ። እዚ ንኽርድኣና ኸኣ ኢሉ፣ ከይትደኽሙ ምእንቲ፣ ኣብቲ መገዲ ከይትሕለሉ ምእንቲ ሲ፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ጎይታሲ እንታይ ግበርዎ ኢሉ? ዘክርዎ። ሕልል ክትብል ከለኻ ዝተዓገሰ ሰብ ኣሎ። ኣሜን። ንዓኻ ተዓጊሱ እዩ ኣምጺእካ። ሓደ ሓደ ግዜ ክዕግሶ ዘይክእል ባህሪ እንከለካ፣ ተዓጊሱ ግን የምጻካ፣ ይስሕበካ። ስለዚ ንስኻ ድማ፣ ኣነን ንስኻን፣ ኣነን ንስኻትኩምን ድማ ኣብ ህይወት ዘጋጥመካ ኩሉ ዓይነት ነገራት ድማ ተዓጊስካ ኢኻ እንታይ ትገብሮ? ትሓልፎ። ስለዚ you have to remind Jesus ማለት እዩ። ክትዝክሮ ኣለካ። ትዕግስትኻ ጽንቅቕ ክትብል ከላ ዝክር ተብሎ። ካባይ ንላዕሊ መስቀል ተዓጊሱ። ንምንታይ ተዓጊሱ? ኣብ ቅድሚኡ ዘሎ ሓጎስ ኢሉ። ኣነን ንስኻትኩምን ፈሪና ከምዚ ክንእከብ ዝገበረ መን ድዩ? እቲ ደም እኮ እዩ። ስለዚ ትዕግስቲ ኣገዳሲ እዩ። እግዚኣብሔር ይባረኽ። ኣሜን። ኣብ ያዕቆብ ምዕራፍ 5 ካብ ፍቕዲ 7 ኣትሒዘ ከንብቦ እየ። እምበኣርሲ ኣሕዋተየ፣ ክሳዕ ምጽኣት ጐይታ እንታይ ግበሩ ኢልና? ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽባሓትን ክሳዕ ዝረክብ ከኣ ይዕገስ ኢልዎ። ጽቡቕ ኣብነት ናይ ትዕግስቲ ወይ ትዕግስተኛ መን እዩ እንተልካ፣ ሓረስታይ እዩ። እግዚኣብሔር ንሓረስታይ ጽቡቕ ገይሩ ምሂርዎ እዩ። ኣብ ኢሳያስ ምዕራፍ 28 ክዛረብ ከሎ እንታይ ኢሉ ኣሎ? ኣምላኹ ኸኣ ነቲ ቕኑዕ ኣገባቡ ኣፍሊጥዎን ምሂርዎን እያ ትብል። ኣበይ ይዝራእ፣ ካሙን መዓስ ትብሎ፣ እንታይ ትገብሮ፣ ብምሉእ እግዚኣብሔር ስለ ዝመሃሮ ሓረስታይ ትዕግስተኛ ሰብ እዩ። ዘርኢ እንታይ ምስ ገበረ መሲልኩም? ምስ ዘርኦ ኣኸዛን ማይ ጽባሓትን። እዚኦም እንታይ ማለት እዮም? እቶም ቀዳማይ ሬን ኤንድ ሌተር ሬን፣ እቶም ቀዳማይን ዳሕረዋይን ዝናብ። ሓደ ሓደ ግዜ እቲ ቀዳማይ ዝናብ ቀልጢፉ ንዝተዘርአ ዘርኢ ቀልጢፉ ኣብቂሉ ይእትዎ ማለት እዩ። ደንጉዩ ዝተዘርአ ዘርኢ ወይ ድማ ደንጉዩ ዝደንጎየ እኽሊ ድማ በቲ ሌተር ሬን ኢኻ ትእትዎ። ስለዚ ኣምላኽ ኣብ ቀዳማይን ዳሕራይንሲ እኽልኻ ክእትወልካ እዩ። ከየእተኻየስ ንድሕሪት ኣይትምለስን ኢኻ። ከየስለጠ ንድሕሪት ኣይምለስን ማለት እሱ ማለት እኮ እዩ። ስለዚ እግዚኣብሔር ኣባኻ ዘቐመጦ ወይ ዝበሎ ዘርእሲ እንተ ደኣ ቀልጢፍካ ምስኡ ተሰማሚዕካ ቀልጢፉ ይበቁል። ኣብ ገለ ነገር እንድሕር ደኣ ትዕግስቲ ስኢንካ ዝተጠዋወኻዮ ኣሎ ኸኣ ብኡ መጠን ከኣ ነገርካ ቁሩብ ድንጉይ ይብል፣ ግን ከይተፈጸመ ንድሕሪት ግን ኣይተርፍን። እስኻ ተዘይኣሚንካዮ ብወገንካ ጥራይ እንድሕር ዝኾነ ጸገም ኣሎ እዩ ቃል እግዚኣብሔር ኣብ ህይወትካ ከይተፈጸመ ስቕ ዝብል። ከምቲ ንእስራኤላውያን ከእትወኩም እየ ኢልዎም ኣይተሰማምዑን ኣይኣመንዎን፣ ኣብ ምድረ በዳ ተሪፎም ማለት እዩ። እግዚኣብሔር ኣባኹም ኣባይ ዘቐመጦ ቃል ግን ከይተፈጸመ ንድሕሪት ኣይምለስን እዩ። ኣሜን። ኢየሱስ ጎይታ እዩ። ስለዚ ኣኸዛ ኣሎ፣ ማይ ጽባሓት ኣሎ። እንታይ እያ ትብል እታ ጥቕሲ ተሪእኹማ? ነቲ ክቡር ፍረ እያ ትብል። እንታይ ኢልዎ? ስቕ ኢሉ ፍረ ይበሎን፣ ክቡር ፍረ። ስለዚ ኣብ ኣምላኽ እንታይ ኣሎ መሲልኩም? ክቡር ነገር ኣሎ። ጎይታ ይባረኽ። ስለዚ ነቲ ክቡር ዝኾነ ፍረ ክትረኽቦ እንተ ደኣ ኾንካ፣ ተጠቃሚ ናቱ ክትከውን እንድሕር ኮንካ፣ ሓንቲ ነገር ትድልየካ፣ ንሳ ኸኣ እንታይ እያ? ትዕግስቲ። ሓደ ግዜ ሲ ሓደ ሓዊ ህይወት ብብዙሕ ኩነታት ሲ ኣጽዒራቱ፣ ብቤቱ፣ ብዝተፈላለየ፣ ብስርሑ፣ ብዙሕ ነገር ሲ ተጨናኒቑ። ሕጂ በቲ እንተኸደ ትቆልዖ፣ በቲ ሓደ ጥውይ ኢሉ ገለ ተፈተነ፣ ብኹሉ ሲ ህይወት ክሳይ ጌራቶ፣ ኣጨናንቕ ምስ ኣበለቶ፣ ሓንቲ ናይ መወዳእታ ቃል፣ ጫካ ኸይዱ፣ ጫካ ኸይዱ ንእግዚኣብሔር ሓንቲ ነገር ክነግሮ እየ፣ ኮንቪንስ ሚ፣ የእምነኒ፣ ብህይወት ክነብር የእምነኒ፣ ተዘይኮይኑ ክኸይድ እየ ማለት ክውስን ማለት እዩ፣ ሙሉቕ ኢሉ ክኸይድ ማለት እዩ። እንተ ብስዊሳይድ ድዩ እንተ ብገለ ድዩ ዝተፈላለየ መልክዕ ገይሩ ማለት እዩ። ሕጂ ተጨናኒቑ ኸዓ ስለ ዘሎ ኣብ ጫካ ልክዕ ኣትዩ እዩ ዝዛረብ ዘሎ እዚ ቃል እዚ። ጎይታ ኢልዎ፣ ካባኻ ሓንቲ ነገር ይጽበ፣ ተመሊሰ ህይወተይ ክቕጽል እንተ ደኣ ኮይነሲ ኮንቪንስ ሚ፣ የእምነኒ ኢልዎ። ድሕሪኡ ኣብቲ ጫካ ክልተ ዓይነት ኣግራብ ነይሮም። ፈርን ኤንድ ባምቦ እዮም ዝበሃሉ። ኣይ ዶንት ኖው፣ ብትግርኛ ኣብዚ ጽሒፈዮ፣ ክንሻር ዓርቃይ እዮም ዝበሃሉ እቶም ዓይነት ኣግራብ። ነዞም ክልተ እዚኦም ርእዮ ኢልዎ። ሕጂ ይምህሮ እዩ ዘሎ ጎይታ። እዚ ፈርን ወይ ክንሻር ዝበሃል ኢልዎ፣ ምስ ተኸልክዎ፣ ልክዕ ኣብታ ቀዳመይቲ ዓመት ቀልጥፍ ኢሉሲ ቦግ ኢሉ ካብ መሬት ውፅእ ቅልቅል ይብል። የስትዮ፣ የዕብዮ፣ ይከናኸኖ፣ ከይዱ፣ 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 ከምዚ ትርእዮ ዘለኻ ነዊሕ ገረብ ከምኡ ኮይኑ ኢልዎ። እዚ ባምፖ ወይ ድማ ዓርቃይ ተባሂሉ ዘሎ ግን ኢልዎ፣ ምስ ዘራእክዎ፣ ሕጂ ጥቓ ንጥቓ ጌርኩም ውሰድዎም እሞ፣ ክልቲኦም ብሓንሳብ ኣብ ጥቓ ንጥቓ ጎረባብቲ ጌርኩም ዘሪእኩሞ ማለት፣ ከምኡ ጌርኩም ስምዑኒ። ነዚ ባምቦ ኸዓ ልክዕ ምስ ዘራእክዎ ሲ ኢልዎ፣ ቀዳማይ ዓመት ይጽበዮ የለን። ዓቕሊ ገብር ካልኣይ ዓመት ኢሉ። ካልኣይ ዓመት ከዓ የስትዮ፣ ይከናኸኖ፣ የብሎ፣ ፍረ የለን። እቲ ኸዓ ይኸይድ እዩ ዘሎ ሕሰቦ ማለት። እቲ ኸዓ ቁሩብ ኣይትጽርኒ እዩ ድብል ዘሎ ማለት፣ ኣብቲ ከባቢኡ ይዝርጋሕ ኣሎ። እቲ ሳልሳይ ዓመት ከዓ ይጽበዮ እሞ ይመጽእ የለን። ከምኡ እናበለ ክሳብ 5 ዓመት ወላ ሓንቲ ነገር ኣይትርእየሉን ኢኻ። 5 years። እቲ ኸይዱ ጎቢዙ ክንዲ ሰብ ኮይኑ ኣሎ በልዎ። መንእሰይ ኮይኑ ሲ ዳርጋ ተቢሉ ኣሎ በልዎ። ኣብዚ ባምፖ ዝበሃል ዘሎ ዓርቃይ ግን የለን። ኣብ መበል ሓሙሻይ ዓመት ግን ክንዲዚኣ ትኸውን ንእሽተይ ዕምባባ ትመስል ኣቐልቅል የብል ካብ ምድሪ። ኣብ ውሽጢ 6 ወርሒ ክሳዕ 100 ፊት ይኸይድ ብሓንሳብ ይድይብ። እንዳወሰኸ ከይድ ከለኻ ከም ትሪኦ ዘለኻ ነቲ ገዲፉ ከይዱ ኣሎ ማለት እዩ። ኣብ ውሽጢ 6 ወርሒ 100 ፊት ከይዱ። እንታይ እቲ ምስጢር ኢልዎ ሕጂ እዚኣ ክረድኦ ደልዩ። እዚ ባምፖ ዝበሃል ዘሎ 5 ዓመት ሙሉእ ዝተጸበኽዎ ሲ ኢሉ፣ እዚ 5 years ንደገ ገጹ ከይወፀ ሲ ሱር እዩ ዝሰድድ ነይሩ 5 ዓመት ሙሉእ። ጎይታ ይባረኽ። ሽዑ ኢልዎ 5 ዓመት ሙሉእ ንታሕቲ ንውሽጢ ስለ ዝኣቱ ስሩ ንላዕሊ ክድይብ ከሎ ኣይሽገርን እዩ። ዝኾነ ይኹን ቻሌንጅ ጠጠው ስለ ዘየብሎ በታኪሉ እዩ ዝወፅእ ኢልዎ። ኣሜን በሉ እጅኹም። ስለዚ ኣነ ኸዓ ንዓኻ ኢልዎ፣ እዚ ክንዲዚ ዓመት ሳፈር ትገብር ዘለኻ ሲ ሱርካ ምእንቲ ክትሰድድ እዩ ኢልዎ። ስለዚ ኣብ ህይወትካ ሽዑ ጽባሕ ንግሆ ዝኾነ ይኹን ቻሌንጅ መጺኡ ሰርቫይቭ ጌርካ ጠጠው ክትብል ተኾንካ ከም ባምቦ ኹን ኢልዎ። ስለዚ ኣየናይ ገረብ ትመርጹ እዩ ትሕቶ። ነገር ቅልጥፍ ኢሉ ስልጥ ስልጥ ኢሉ በተክ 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 ኢሉ ኩሉ ዕቢቢ ክብለልካ ዶ፣ ወላስ ከምዚ ናይ በዓል ባምቦ 5 ዓመት እግዚኣብሔር ሱርካ ክሰድድ? ነዚኣ እዩ ሕጂ ኣብ ፍቕሪ ሱር ሰዲድኩምን ተሰሪትኩምን ይብል። ሕጂ ኣብ ክርስቶስ ዘለካ ፍቕሪ ክዓሙቕ እንተኾይኑ፣ ሱርካ ንውሽጢ እንድሕር ክኣቱ ኮይኑ፣ ኩሉ ዓይነት ምሕላፍ ኢኻ ትሓልፍ። ጎይታና የሱስ ክርስቶስ ኣብ ጌተሰማኒ ኸይዱ። ኣብ ቅድሚኡ ሓጎስ ኣሎ፣ ኣብ ቅድሚኡ ኸ መስቀል ኣሎ። ክልቲአን ኣለዋ። ነታ ሓጎስ ክረኽባ ተኾይኑ ግን ብመስቀል ክሓልፋ ኣለዎ፣ ኣቋራጭ የለን። ስለዚ ብታ ጸሎት እንታይ ይብል ኣሎ? ልክዕ ሓደ ነገር ይጸልዩ። ጎይታ ኢልዎ፣ ናብዛ ዝሪኣ ዘለኹ ሓጎስ ክኣቱስ ሕልፍ ዶ ክብላ ኢልዎ። ኖ፣ ፍቓድካ እምበር ፍቓደይ ግን ኣይኹን። እታ ጸሎት ምልእቲ እያ፣ ምልእቲ ጸሎት እያ። እዛ ጽዋእ ካባይ እንታይ ግበራ ኢልዎ? ይሕልፍ ኣብላ። እንታይ ማለት መሲልኩም? ስግር በላ እኮ እዩ። ይሕልፋ ማለት ሲ ግን ፍቓድካ እምበር ፍቓደይ ኣይኹን። እግዚኣብሔር ፍቓዱ ግን ብጌተሰማኒ ክሓልፍ ኣለዎ። ጌተሰማኒ ማለት ወይኒ ዝጽመቐሉ ቦታ እዩ። ስለዚ ክርስቶስ ከዓ ወይኒ ስለ ዝኾነ እንታይ ክኸውን ኣለዎ መሲልኩም? ክጭፍለቕ ኣለዎ። ኣብ ጌተሰማኒ ባይ ዘ ወይ ወይኒ ዝጽመቐሉ ማለት ሓደ ወይኒ ምስ በሰለ በሲሉ እዩ ኢልካስ ክትበልዖ ዘይኮነስ በሲሉ ምስ በልካዮ ሲ ኣብቲ መጽሞቕ ወይኒ ምስ ኣእተዎስ በእጋር ሰብ እዩ ዝርገጽ። ስለዚ ሲ ኩሉ ዓይነት እግሪ ረግጸካ ማለት እዩ። ርዳእኩም ደሎ? እንታይ ኮንካ ክትወፅእ መሲልኩም? ፍቓድ ኣምላኽ ኣብ ህይወትካ ክፍጸም በተን ኩለን ኣእጋር ክትሓልፍ ኣለካ። ስለዚ ከም ወይኒ ልክዕ ብኩሉ ዓይነት ሓጢኣት፣ ኩሉ ዓይነት ነገር ተሰኪምዎ ተረጊጹ እዩ ሓሊፍዎ። ስለዚ ከም ወይኒ ተጸሚቑ እዩ ብኡ ሓሊፉ። ክሳዕ ካብ ርእሱ ወይ ካብ እሙር ካብ ርእሱ ዝፈስስ ዝነበረ ረሃፅ ዘይኮነ ይብሎ መጽሓፍ ቅዱስ፣ ደም ኢልዎ። ሓደ ሰብ ደም ክርእሲ እንታይ ክኸውን ኣለዎ? To the extreme እዩ ኩሉ ዓይነት ጭንቀታት ወሲድዎ። ስለዚ ትዕግስቲ ከምዚ ቅልል ኢልካ ትብሎ ይኮ፣ ክትነብሮ ከለኻ፣ ትሓልፎ ከለኻ ብብዙሕ ነገር ኢኻ ትሓልፍ። ስለዚ ብጌተሰማኒ ሓሊፉ ግን ንዓይ ንዓኻትኩምን ወሊዱ፣ እንቋዕ ብኡ ሓለፈ። ስለዚ እንቋዕ ትዕግስቲ ገበርኩ ትብልዎ መዓልታት ክመጽእ እዩ ማለት እዩ። ስሙ ይባረኽ። ስለዚ ሱርኩም ክሰዱ ሎሚ ቃል ኣምላኽ ምዕድ ኣሎ። ጎይታ ይባረኽ። ገለ ካብ ጥቕምታት ትዕግስቲ ብዙሕ ክነሱ ግን ገለ ካብ ጥቕምታት ትዕግስቲ ክንርኢ ኢና። እግዚኣብሔር ይባረኽ። መጀመርያ ትዕግስቲ ነቲ ክቡር ተስፋ ኣምላኽ ኣብ ህይወትካ ንምርካብ ይጠቕመካ። ጎይታ ይባረኽ። ኣሜን። ክቡር ዝኾነ ተስፋ ኣሎ፣ ኣባኹም ኣባይ ዘቐመጦ ተስፋ ኣሎ። ነዚ ክቡር ዝኾነ ተስፋ ግን ብኻልእ ኣይትረኽቦን ኢኻ፣ ብትዕግስቲ ኢኻ ትረኽቦ። ኣብኣ እንታይ ትብል ጥቕሲ ኣላ? ብዛዕባ ትዕግስቲ እዮብሲ ሰሚዕኩም ኣለኹም ኢልና፣ ሓቀይ? እስከ ነንብባ ኣብ ያዕቆብ ምዕራፍ 5። ኣቱም ኣሕዋተይ ኢሉ ካብ ፍቕዲ 10፣ ነቶም ብስም እግዚኣብሔር ተዛረቡ ነቢያት ኣርኣያ መሓሳረ መከራን ትዕግስትን ግበርዎም። እንሆ ነቶም ተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ እዮብ ሰሚዕኩም ኣለኹም። እግዚኣብሔር ከኣ ብዙሕ ለውሃት ዝመልአን ደንጋጽን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ከኣ ርኢኹምዎ ኣለኹም ኢልና። ኣሜን። ኢዮብ ዝተፈተኖ ፈተነ ቀሊል ነገር ኣይኮነን። ኣብ ሰማያዊ ዓለም እዩ እቲ ፈተና። ኣብ ዝረአ ምድራዊ ነገር፣ እቲ ውጽኢት ናይ ሰማያዊ ዓለም እዩ ኣብቲ ግእዛዊ ዓለም መጺእዎ። ዝገበሮ ነገር የለን። ቀጻሊ እዩ ዝስውእ። ኣነ ጥራይ ደይኮንኩስ ደቀይ በዲሎም እንተ ደኣ ኮይኖም ከይብድሉ ብገለ ነገር ኢሉ እንዳሰወአ ዝኸይድ፣ በታ ትርድኦ ብጽድቂ ዝመላለስ ዝነበረ ሰብ እዩ። እግዚኣብሄር ነቲ ዝመላለሶ ዘሎ ምምልላስ ርእዩ ግን ተመኪሕሉ። ሰይጣን ከኣ ዜሩ ዜሩ መጺኡ ርኢኻዮ ዶ ኢልዎ። ደይሞ ከምዚ ስለ ዝገበርካዮ ኢኻ ኢሉ። እሱ እኮ ኣልዕል ተቢልካዮ እኮ ክትርእዮ ትኽእል ኢኻ ኢልዎ። መቸም በብቁሩብ ተን ሓጹሩ እንዳኸዳ እንዳኸዳ ኩሉ ዓይነት ፈተና ተፈቲኑ። እሱ ጥራይ ከኣ ከይኣክል፣ ኣብ ርእሱ ጥራይ ዝኾኖ ነገር ከይኣክል ከኣ ሰብ ጥበብ መጺኦም ከኣ መሊሶም ከኣ ንዑ ከኣ የዕፊሮሞ ማለት እዩ። ሕጂ እቲ ትዕግስቲ ክብል ከሎ ነዚታት ኣብ ግምት ዘእተወ እዩ። ብብዙሕ ዓይነት ፈተና ሓሊፉ ኣብ መወዳእታ ግን ብዛዕባ ትዕግስቲ እዮብ ሰሚዕኩም ኣለኹም። ክሳዕ ብሰበይቱ፣ ኣነ እቲ ድገርመኒ ንኹሎም ወሲዱ ቀቲሉሲ ሰይጣንሲ ንምንታይ ሰበይቱ፣ ዋላ ሰበይቱስ ኣብ ኢዱ እኮ ነይራ እያ። ንምንታይ ንዓ ኣትሪፍዋ? ብኣኻ ገለ ተፈተነ ኢሉ። እዛ ኣጅሬሲ ገርመኒ ኣነ። ማለት ኩሉስ ኣብ ኢድካ ሂበካ ተኢልዎስ ኢንክሉድ ድያ ነይራ ዋላሳ? ስለዚ ኩሉ ዓይነት ፈተና ክትፍተን ከለኻሲ ኣጆኻ ኣጆኺ። ኣሜን። ዘይተፈተንካዮ ኤርያታት ኣብ ህይወትካ እግዚኣብሔር ይሕልፈካ እዩ። ኣብኡ ትዕግስቲ ግበር፣ ተስፋኻ ክትረኽቦ ኢኻ። የሱስ ጎይታ እዩ። ኣሜን። ጎይታ ይባረኽ። ስለዚ ብዛዕባ ትዕግስቲ እዮብ ሰሚዕኩም ኣለኹም ማለት በቃ እግዚኣብሔር ከዓ ለውሃት ዝመልአ እዩ፣ ብሩኽ እዩ። ኣብቲ መወዳእታ ከዓኒ በቃ ስሙ ይዕብዩ፣ ደቁ ይዕብዩ፣ ብዝተፈላለየ መገዲ ባሪኽዎ በቃ። ስለዚ ትዕግስቲ ጌርኩም ኣብ መወዳእታ ድሕሪ ትዕግስቲ ትረኽቦ ተስፋሲ እንታይ ኢልዎ? ክቡር ተስፋ እዩ። ሎምሲ ነገረይ ኣይተፈጸመለይን። ኣምላኽ ብዛዕባይ ካብ ዝዛረብ 10 ዓመት ገይሩ። ወላ ሓንቲ ነገር ከ ኣይረኣኹን ትብል እንድሕር ኣለኻ፣ እነግረካ ኣለኹ ሎማዓንቲ ኣነ ሱርካ እዩ ድኣቱ ደሎ። ሱር ኢኻ ትኣቱ ደለኻ ኣብቲ ውሽጢ። እግዚኣብሔር ኣልዒሉ ናብ ገለ ቦታ ክወስደካ እንድሕር ደልዩ፣ ኣብቲ ቦታ ከይድካ ከይትጠፍኦ ምእንቲ ኣብዚ ኣብ ኬንያ ሱር ትሰድድ ትህሉ። ኣሜን። ሱር ትሰድድ ኣለኻ ማለት እዩ። እምበር እግዚኣብሔር ንተስፍኡ ኣየደንጉዮን እዩ። ስሙ ይባረኽ። እቲ ካልኣይ ንሪኦ ድማ ትዕግስቲ ኣብ እዋን ፈተና ኸዓ እተሳግረካ ሓይሊ እያ። ኣብ መክብብ ምዕራፍ 10 ፍቕዲ 4 እንታይ ይብል? መንፈስ ገዛኢ ኣብ ልዕሌኻ እንተተላዕለ። ትዕግስቲ ነቲ ዓብዪ ኣበሳ እንታይ ትገብሮ ኢልዎ? ተህድኦ ኢሉ። ኣብ እዋን ፈተና ማለት መንፈስ ገዛኢ ማለት እኮ ብዝተፈላለየ መገዲ ሲ ሰይጣን ይኹን ሰባት ይኹን ዋትኤቨር ሲ ኣብ ህይወትካ ክመፁ ይኽእሉ እዮም፣ ክትስኡኻስ ይኽእሉ እዮም ማለት እዩ። ካብዚኦም መምለቒት ትኾነካ ከዓ ሲ ዓባይ ነገር ሲ ትዕግስቲ እያ ይብለና ኣሎ። ነቲ ዓብዪ ኣበሳ እንታይ ማለት መሲልኩም? ምፅእ ኢሉ እንድሕር ደኣ ዘይተፀበኻዮ ሰብ ወይ ዘይተፀበኻዮ ኩነታት መፂኡ እንድሕር ደኣ ናባኻ ማዕበልን መጎዱን እንድሕር ሰዲዱ ሲ ሪኣክት ትገብሮ ነገር ሲ እንታይ እዩ ማለት እዩ? ኣብ ዙርያኻ ዘሎ ደንጎላ ዲኻ ተልዕል? ወረ ደንጎላ ብደንጎልኡ ሲ እቲ ዓይነት ደንጎላ ትሪኦ ማለት እዩ። ከይዱ ጭድድ ደብሎ ማለት እዩ። ከምኡ እንዲ ግዲ ባህርያትና። መጽሓፍ ቅዱስ ክዛረብ ከሎ ግን ዓብዪ ኣበሳ ማለት እንታይ ማለት እዩ? ልክዕ እቲ ኩነታት ምስ መጸካ፣ ምስ ጸቐጠካ፣ ኣባኻ ምስ ተደርበየሲ ሪኣክት ትገብሮ ነገር ናቹራል ናይ ሰብ ነገር እዩ። መላእኽቲ ይኮናን፣ ሓቀይ ዶ? ሰባት ኢና፣ ስምዒት ኣለና። ዛስዋይ ኣብዚ ግዜ እዚ እዩ እምበኣር ነዚ ስምዒት እዚ፣ ነዚ ኣብ ውሽጥኻ ደሎ ሽዑ ንሽዑ ድለዓል ዝተፈላለየ ዓይነት ስምዒታት ድሕርቐካ እኮ ሰብ ኣለዉ ሓደ ሓደ ግዜ ባይ ዘ ወይ ዝዛረቦ ዘረባ ኩሉ ሳዕሲ ጠቅ የብለካ። በቃ እቲ ውሽጥኻ ገሊኡ ሰብ ኣሎ ብሮ፣ ገሊኡ ሰብ ከዓ ሕጂ ኣብ ከምኡ ግዜ እንታይ የድልየካ እዩ ድብል ዘሎ? ትዕግስቲ። እንታይ ማለት እዩ? ዓብዪ ኣበሳ ከይትገብር፣ ብድድ ኢልካስ ነክ ከይተብሎ፣ ወይ ከዓ ብድድ ኢልካስ ገው ከይተብሎ ማለት እኮ ካልእ ኣይኮነን እኮ እዚ። ዓብዪ ኣበሳ ክብሎ ከሎ ከዓ ካልእ ከዓ ክኸውን ይኽእል እዩ። ኣነ ወይ ንስኹም ዘይበጻሕና ኢኻ ካልእ ዓቢ ኣበሳ ኢልዎ መጽሓፍ ቅዱስ። እቲ ኣበሳ ከማን እኮ ንእሽተይ ኣይኮነን ዝብሎ ዘሎ። ዓቢ ኣበሳ ከይትገብር ሲ ትዕግስትስ የድልየካ እዩ። ስለዚ ክንፈርዮ ዘለና ፍረ እዩ ኣነ ንስኻትኩምን። ስሙ ይባረኽ። ክንፈርዮ እንታይ ኣለና? ኣለና ክንፈርዮ እዚ ፍረ እዚ። ኣገዳሲ እዩ ብህይወት፣ እግዚኣብሔር ይመስገን። ትዕግስቲ እንተ ደኣ ዘይብልካ ኮይኑ፣ ብመብዛሕትኡ ግዜ ከይድካ ናብ ገለ ኢኻ ትውፍ፣ ኣብ ገለ ኢኻ ከምዚ ትፍኖ ኢኻ ናብ ገለ ዘይተደልየ ነገራት። ዕግስ እንተልካ ግን እግዚኣብሔር ይመጽእ፣ ስቕ ድማ ይብል። ጻድቕ ግን ብእምነቱ ይነብር። ንሳ እኮ እያ እታ ጥቕሲ ከምኣ እያ ትብል። ፍቓድ ኣምላኽ እናገበርኩም ነታ ተስፋ ክትረኽቧ ትዕግስቲ የድልየኩም ምስ በለ፣ ብታሕቲ እኮ ጻድቕ ግን ብእምነቱ ማለት እኮ እንታይ ማለት ድዩ? ዕግስ ኢልካስ በቃ እግዚኣብሔር ይፈልጥ እዩ፣ ይኽእል እዩ፣ ናተይ ነገር እሱ እዩ ዝጣበቐለይ ኢልካስ ብእምነት ጠጠው እንተልካሲ ኣምላኽና ይመጽእ ስቕ ድማ ይብልን ይብል ኣሎ። ጉዳይካ ባዕልኻ ኣይትፍትሎን ኢኻ፣ እግዚኣብሔር እዩ ፈቲሉ ዝበካ፣ ኣጸቢቑ ዝበካ። ስሙ ይባረኽ። ስለዚ ኣብ እዋን ፈተና ሰባት ክትንስኡና ከለዉ፣ ሓርቆቶም ኣብ ልዕሌና ክነድድ ከሎ፣ ገለ እኮ እዩ ዝብል እቲ ጥቕሲ። ካብዚ ኩሉ ዓይነት ሽግራት እተውጻኩም ሓይሊ ትዕግስቲ እያ። ፍቓድ ኣምላኽ እናገበርኩም ብትዕግስቲ እንተ ደኣ ተጸቢኹም እግዚኣብሔር ከሳግረኩም እዩ። ኣሜን። ሳልሳይ፣ ትዕግስቲ ሓቀኛ ወይ እውን ጀኒውን ዝኾነ ፍረ ከተለልዮ ይሕግዘካ። ማለት ክርዳድ ፈሊኻ ከተውጽእ ትዕግስቲ ይሕግዘካ እዩ። እስከ ኩልና ኣብ ቃል ኣምላኽ ኣብ ማቴዎስ 13 ፍቕዲ 24 ዘሎ ክንሪኦ ኢና። ማቴዎስ 13 ፍቕዲ 24። ምስላ ክርዳድን ስርናይን እዩ ዝብል። ካልእ ምስላ ድማ ከምዚ ኢሉ መለሰሎም፣ መንግስተ ሰማያት ኣብ ግራቱ ጽቡቕ ዘርኢ ዝዘርአ ሰብ እያ እትመስል። እቶም ሰብ ደቂሶም ከለዉ ጸላኢ መጸ፣ ኣብቲ ማእከል ስርናይ ድማ ክርዳድ ዘሪኡ ኸደ። ቆጽሉ ምስ ፍረ ምስ ፈረየን ድማ ሽዑ እቲ ክርዳድ ተራእየ። ነቲ በዓል ቤት ግዙኣቱ መጺኦም፣ "ጎይታይ፣ ኣብ ግራትካ ጽቡቕ ዘርኢ ዶ ዘሪእካ ኣይነበርካን? እዚ ክርዳድ ደኣ ካበይ መጸ?" በልዎ። ንሱ ኸኣ፣ "ነዝስ ጸላኢ እዩ ዝገበሮ" በሎም። እቶም ግዙኣቱ ድማ፣ "ኸይድና ክንኣርዮ ዶ ትፈቱ ኢኻ?" በልዎ። ንሱ በሎም፣ "ኣይፋልኩምን፣ ክርዳድ ክትኣርዩ ከለኹም ምስኡ ስርናይ ከይትምሑ፣ ክሳዕ ቀውዒ ብሓደ ይዕበዩ ሕደግዎም" ኢሉ። ካልእ ትዕግስቲ ዝጠቕመና ፍረ ኸኣ እንታይ እዩ? እቲ ጀኒውን ዝኾነ ዘርኢ ካብቲ ክርዳድ ፈሊኻ ክትፈልዮ ክትሪኦ ተኾንካሲ ትዕግስቲ የድልየካ ማለት እዩ። ሓደ ሓደ ግዜ ኣሎ ተሓዋዊስካ ስለ ትኸይድ፣ ኩሉ ተሓዋዊሱ ስለ ዘሎ፣ ወላ ሓንቲ ከተለለልዩ ዘይትኽእል ኩነታት ኣሎ። ሓደ ሓደ ግዜ እቲ ጥዑይ ካብቲ ደይጥዑይ፣ እቲ ብሩኽ ካብቲ ሕሱም ፈሊኻ ክትፈልጦ ደይትኽእለሉ ኣጋጣሚታት ኣሎ ኣብ ላይፍ። ንምኮሮ ተመክሮታት እዩ እዚ። ኣብ ከምዚ ዓይነት እዋን፣ ኣብ ከምዚ ዓይነት ግዜ ትዕግስቲ እንተ ደኣ ፍረ ኣለካ፣ ትዕግስቲ እንድሕር ኣለካ ኮይኑሲ፣ ቀስ፣ ብምኽንያቱ እቲ ዝኸፍአ ናይ ክርዳድ ነገር ብሓንሳብ እዩ ዝበቁል ምስቲ ጽቡቕ ፍረ። ክልቲኡ ስለ ዝፈሪ ከተለልዮ ኣይትኽእልን ኢኻ። ነቲ ሓደ ካብቲ ሓደ ፈሊኻ ክትሪኦ ኣይትኽእልን ኢኻ። ስለዚ ትዕግስቲ እንተለካ ግን ቀስ ኢሉ እናኸደ፣ ግዜ እናወሰደ፣ ግዜ እናወሰደ ከይድ ክጅምር ከሎ ሲ ነቲ ክርዳድ ፈሊኻ ከተውፅኦ ትኽእል ኢኻ እዩ ድብል ዘሎ ቃል ኣምላኽ። ስለዚ ግደፎም ደሓን ምስኦም ቀውዒ። እዚ እቲ ናይ መወዳእታ ዘመልክት እዩ። ዛትስ ዋይ ኩሎም ብሓንሳብ ይዕበዩ፣ ብቲ መወዳእታ ቀውዒ ግን ፍልይ ፍልይ ከብሎም እዩ ድብል ዘሎ ጎይታ። ስለዚ ትዕግስቲ ድማ ኣብ ህይወትኩም ጀሚርኩም ክሳብ ኣብ ዝተፈላለየ ቦታ ኩሉ ግዜ እንድሕር ደኣ ትዕግስቲ ኣለካ ኮይኑ ኣብ ህይወትካ ዘሎ ክርዳድ ንምእላይ፣ ኣብ ዙርያ ዋትኤቨር ዘሎ ነገራት ክትኣርዮ እውን ትዕግስቲ የድልየካ እዩ ማለት እዩ። ራብዓይ ድማ ትዕግስቲ ማንም ክዓጽዎ ዘይክእል ደገ ይኸፍተልካ። ኣሜን። እስኪ ኣብ ራእይ ዮሃንስ ምዕራፍ 3 ፍቕዲ 10 እስከ ንርኢ። እዚኣ፣ እዛ ማሕበር እዚኣ ማሕበር ፊላደልፊያ። እዛ ማሕበር ፊላደልፊያ እዚኣ መቸም ኣብቲ ግዜኣ ብዙሕ ዓይነት መከራታት ካብ ኣይሁድ እያ ትቕበል ነይራ። ምኽንያቱ እዚ ተጠቂሙሉ ዘሎ ዓይነት ኣዘራርባ ማንም ክዓጽዎ ዘይክእል ክፉት ደገ ቅድሚ ምባሉ እንታይ ትብል ጥቕሲ ኣላ? ጥቕሲ 10፣ "ንቓል ትዕግስተይ ስለ ዝሓለኻዮ፣ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩሉ ዓለም ትመጽእ ሰዓት ፈተና ኸኣ ክሕልወካ" ኢሉ። ይሓስብ ነይረ፣ ከመይ ኢሎም እዮም ክፉት ደገ ተዋሂብዎም? እግዚኣብሔርሲ ክዓጽዎ ዘይክእል፣ ሰብ ክዓጽዎ ዘይክእል ደገ ዝሃቦምስ እንታይ እዩ እንተልካ፣ ትዕግስተኛታት እዮም። ንቓል ትዕግስተይ ስለ ዝሓለኻዮ ኢሉ። ምኽንያቱ ኣብቲ ማሕበር ንኸይኣትዉሲ ማዕጾ ይዓጽውሎም ስለ ዝነበሩ እዩ። እቲ ኣገባብ ኣጠቓቕማ ማለት እዩ። ከይኣትዉ ናብቲ ማሕበር ማዕጾስ ይዓጽውሎም ነይሮም። ደሓን ንሶም ናይ ምድሪ ዓጽዮም ኢልዎ፣ ኸኣ ናይ ሰማይ ክኸፍተልካ ኢሉ። ሽዑ እንታይ ኢልዎ? ማንም ክዓጽዎ ዘይክእል ደገ ግን ኣነ ክኸፍተልካ ኢሉ። ስለዚ እግዚኣብሔር እዩ ደገ ዝህብ፣ ሰብ ኣይኮነን። ኣሜን። ኣብ ዝተፈላለየ፣ ኣብ ስራሕኩም ክኸውን ይኽእል፣ ኣብ ህይወትኩም፣ ኣብ ዝተፈላለየ ነገር ሓደ ሓደ ግዜ ዓቕሚ ከም ዘይብልካ ወይ ድማ ሓይልኻ ኣብ ገለ እዋን ኣብ ዝተዳኸመ ግዜ ደገታት ይዕጸው እዩ። ብዝተፈላለየ መገዲ ይዕጸወካ። ትዕግስቲ እንተጌርካ እግዚኣብሔር ደገ ከፍተልካ እዩ። እሱ ዝኸፍተልካ ደገ ግን ማንም ክዓጽዎ ኣይክእልን እዩ። ናይ ሰብ ኢድ በሎ፣ ናይ ዝተፈላለየ ኢድ በሎ፣ ክዓጽውዎን ከርክብዎን ኣይክእሉን እዮም። ጎይታ ይባረኽ። በቃ ማንም ክዓጽዎ ዘይክእል ደገ። ንምንታይ? ተዓጊስኪ ኢሉ። መዝሙር 40 ሓደ ቃል ኣሎ ደስ ዝብለኒ። ካብ ፍቕዲ 1 እንታይ ይብል? ንእግዚኣብሔር ተዓጊሰ ተጸበኽዎ፣ ንሱ ኸኣ ናባይ ደኒኑ ኣውያተይ ሰምዐ። ካብ ጉድጓድ ጥፍኣት ከኣ ካብ ትረግረግ ጸብሪ ኣውጽኣኒ፣ ነእጋረይ ኣብ ከውሒ ኣቑሙ ስጉምተይ ኣጽንዖ ምስ በለ፣ ሓድሽ መዝሙር ምስጋና ንኣምላኽና ኣብ ኣፈይ ኣንበረ። ብዙሓት እዚ ሪኦም ክፈርሁ ናብ እግዚኣብሔር እውን ክውከሉ እዮም ኢሉ። ኣብዚኣ እንታይ እዩ ድብል ዘሎ? ንእግዚኣብሔር ሲ ተዓጊሰ ተጸበኽዎ፣ እሱ ኸኣ ደኒኑ ኣውያተይ ሲ ሰምዖ። እናበኸኹ ከለኹ፣ እቲ ዘጋጠሞ ኩነታት ኣብዚ ባይዘወይ ዳዊት ብዝተፈላለየ መገዲ ስለ ዝሓለፈ፣ ብዛዕባ ኣብዚ ተዓጊሰ ተጸበኽዎ ዝብል ዘሎ፣ ገለ ዓይነት መከራ ኣብ ህይወቱ ኣጋጢምዎ ኣሎ። ረግረግ ጸብሪ ማለት እንታይ ማለት እዩ? ዝኾነ ትኹን ዓይነት በጊዕሲ ኣብ ረግረግ ጸብሪ እንተ ኣትያ እግዚኣብሔር ጥራይ ዘውፅኣ። ከተውፅኣ ኢልካ ዋላ እንተኸድካ ዋላ ንስኻ እንታይ ኢኻ ትኾነካ? ኣብቲ ሰልሚ ኢኻ ምስኣ ትኣቱ። ስለዚ ካብ ከምኡ ዓይነት ረግረግ ጸብሪ፣ ካብ ከምኡ ዓይነት ሰልሚ ዘውፅእ እግዚኣብሔር እዩ። ስለዚ ካብዚ ከውፃንሲ ኣብኣ ኮይነ ተዓጊሰ ተጸበኽዎ እዩ ድብል ዘሎ። ኣብታ ሰልሚ፣ ምኽንያቱ ከመይ እያ ትብል እታ ጥቕሲ? ካብ ጉድጓድ ጥፍኣት፣ ካብቲ ረግረግ ጸብሪ ኣውፅኣኒ። ማንም ከውፃኒ ስለ ዘይከኣለ ንዕኡ ጥራይ በይኑ ተዓጊሰ ተጸበኽዎ። ናብ ሰባት ሲ ቁሊሕ ኣይበልኩን እያ ትብል ዘላ። ናብ ሰባት ቁሊሕ ምባል ይትረፈና። ኣሜን። ንእግዚኣብሔር ሃዲእካ እንድሕር ደኣ ተጸቢኻዮ፣ ብትዕግስቲ እግዚኣብሔር እሙን እዩ። ኣብ ህይወትና ብዙሕ ኢና ተሞኪርና። ኣብዘን ሒደት ደቃይቕ ብዙሕ ክትዛረብ ስለ ዘይትኽእል እዩ። ሃዲኦም ዝተጸበይዎ ንኣምላኽ እሞ ኢድ ሰብ ከይደለዩ፣ ንኣምላኽ ሃዲኦም ጥራይ ተጸበይዎ፣ ንቓል ተስፍኡ ሃዲኦም ተጸበይዎ፣ ኣብ መወዳእታ ዝኾነሎም ምዃን እንተ ደኣ ርኢኻ ብጣዕሚ ኢኻ ትሕጎስ። እሱ በይኑ ኸኣ ይኸብር፣ ሰባት ኣይረኣዩን። ኣሜን። ሽዑ እንታይ ይብል ኣብዚ? ካብ ጉድጓድ ጥፍኣት ከኣ ካብቲ ረግረግ ጸብሪ ውፂኡ ነእጋረይ ኣብ ከውሒ ኣቑሙ ስጉምተይ ኣጽንዖ ምስ በለ፣ ኣባኻ ብትዕግስትኻ ተጸቢኻዮ ንኣምላኽ ኣባኻ ዝኸውን ነገር ክረአ ከሎሲ ይብል ኣሎ። ቅድም ንዓኻ ኣብ ኣፍካ መዝሙር ይወሃበካ። ሓደ። ኣሜን። ቅድም ንመን? ንዓኻ፣ ነቲ ትወፅእ ዘሎ ሰብ ማለት እዩ። ንዓኻ ቅድም ኣብ ኣፍካ እንታይ ይወሃበካ? መዝሙር ይወሃበካ። ሓደ። ብድሕሪ እንታይ ይብል? ብዙሓት እዚ ሪኦም ክፈርሁ ናብ እግዚኣብሔር ከ ክውከሉ እዮም ማለት፣ ክትዝምር ካብቲ ረግረግ ጸብሪ ወፂኻ ኣብ ኣፍካ መዝሙር ተዋሂብካ ሓድሽ መዝሙር ክትዝምር ከለኻ ሲ እቲ መዝሙርካስ ኣብ ልቢ ሰባት ፍርህ ኣምላኽ ይፈጥር። ተራ መዝሙር ኣይኮንካን ትዝምር ማለት እዩ። መዝሙርካ ፍርሂ ይልቅቕ ኣብ ሰባት፣ ፍርሃት ይኸውን። ሽዑ ኣብ እግዚኣብሔር ይውከሉ ማለት፣ ኣታ ንሕና ንውከሎ ዘለና ምውካል ሲ ናይ ስጋ እዩ፣ ትርጉም የብሉን። ኣብ ኣምላኽ ምውካል ሓይሽ ኢሎም ንሳቶም ስመገዶም ይቕይሩ ማለት ኮይ። ስለዚ መዝሙርካስ ንዓኻ ጠቒሙ ነቶም ዝሰምዑኻ ኸኣ ተድሕን ማለት እዩ። ስሙ ይባረኽ። ከምኡ ዓይነት መዝሙር ተቐበሉ መዘምራን። ኣሜን፣ ሃሌሉያ። ንዓኻ ኾንካ ንሰባት ትኸውን። እግዚኣብሔር ይመስገን። የሱስ ጎይታ እዩ። ሓሙሻይ ናይ መወዳእታ ንሪኦ ኸኣ ናይ ትዕግስቲ ጥቕሚ። ትዕግስቲ ኣብቲ መቀዳደሚ ጉያኻ ኸኣ ከመይ ከም ትጎይ ኸኣ ትሕግዘካ እያ። ላይት ትበካ እያ። ይዝክሮ ኣብ ማራቶን ሲ 42 ኪሎ ሜተር እዩ ሓቀይ ማራቶን። ኣሽንኳይ ነቶም ዝጎዩ ሲ ነቶም ንርኢ እኮ እዩ ዘሰልችወና። ግደፍዎ እሞ ነቶም ዝጎይዎ፣ ንዓኻ ነቲ ድርኢ እኮ እዩ ደሰልችወካ። ምኽንያቱ ሰዓትን ገለን ኢኻ ኮፍ ኢልካ ትርኢ። ክብገሱ ከለዉ ማእለያ ድይብሎም እዮም ኣብቲ መቀዳደሚ ጉያ። ኣብኡ ኸዓ ኩሉ ዓይነት ሰብ እያ ዘላ። ብግስ ክብል ከሎ እቲ ማራቶን ገሊኦም ብፍጥነት እዮም ዝጅምሩ። ሸው እዮም ድብሉ በቃ። እቲ ቅድሚት ደስ እዩ ዝብሎም መስለኒ። ይጎዩ በቃ። ከምዚ ኣሎ ምሽ ገለ እንታይ ዝጠፍኣ እዩ ዝበሃል ገለ ምስላ ነይሩ። ገለ ጠፊኣ ሽው ትብል ገለ ዝበሃል ኣሎ። በቃ ሚዛን የለ፣ ኣፍልጦ የለ። 42 ኪሎ ሜትር ምዃኑ ኣየስተውዕልዎ እንዲዮም? I don't know። ግን ክብገሱ ከለዉ ሸው ኢሎም ድብገሱ። ስኻ ካብቲ ቲቪ መስኮትካ ከምዚ ኢልካ ኢኻ ትርኢ ዘለኻ። በዓል በሊሕ፣ በዓል ገለ፣ በዓል ራእሳን ኣብቲ ድሕሪት ኣላ። ልክዕ ሸው ኢሎም ምስ ወፁ 30 ደቂቕ፣ 40 ደቂቕ ድዩ? 20 ገለን ደቂቕ ስቕ ኢልካ ተሪኢኻስ እቶም ኣብ ቅድሚት ዝነበሩ ኩሎም ትሪኦም ሲ በብቁሩብ፣ በብቁሩብ፣ በብቁሩብ ሲ ሸለው። ገሊኣን ጸጋም ትበልዕ። ኩላ ኢኻ መገዲ ትወፅእ። ፍልጠት ናይ ማራቶን ዘለዎም ግን መዓስ ይቕልቀሉ መሲልኩም? ትጥቓ መወዳእታ። ሽዑ እቶም ናይ ብሓቂ ናይ ማራቶን ምልኪ ዘለዎም ሰባት እታ ባዕላ እታ መስኮት ቀስ ገይራ እያ ተምፅኦም። ባዕሉ እቲ መስኮት ከምፃካታ ልክዕ ትፈልጡ ዲኹም? ሽው ኢሎም ዳሕራይ ሾው ኣፕ ገብሩ። ኣንታ እቲ ቅድሚት ዝነበረ ቤሎ ገለ ብለኒ ነይሩ። ሓምሳ ሓወይ ሓደ ግዜ ንርኢ ነርናሲ፣ እቲ ምሽ ንፍዑ ሽው ኢሉ ጀመረ ኢልኒ። የለን፣ ሽው ኢልካ ምጅማር የለን ኣብ ክርስትና፣ ከምኡ እዩ። ማራቶን ከዓ ከምኡ እዩ ማለት እዩ። ምኽንያቱ ኣብ ኣቴንስ ዝሪኦ ገለ ነገር ነይርዎ ማለት እዩ። ብትዕግስቲ ንጉየ ክብል ከሎ ንሰብ እብራውያን ክፅሕፍ ከሎስ ገለ ነገር ኣሎ ማለት እዩ። ተመክሮ ኣለዎ። ሶ ኣብ ማራቶን 42 ኪሎ ሜተር መጀመርያ ክትጎይ ከለኻ ኣካይዳኻ ኢኻ ትፀብቕ። ክጅምር ከለኻ ኣካይዳኻ ፀቢቕካ፣ ኣብቲ ማእከል ከምኡ፣ ኣብቲ መወዳእታ ከምኡ። ስለዚ እቶም ናይ ማራቶን ፍልጠት ዘለዎም ሰባት ቀስ ኢሎም እዮም ሾው ኣፕ ዝገብሩ። ትርእይ ምስ ኣበሉ ልክዕ ትፈልጡ ዲኹም ኣበይ ስፒድ ይውስኹ ተልካስ? ኣብ መወዳእታ ናብታ ሕንፃት ክትቀርብ ከላ ግን ብሓይሊ በሲዖም ሽዑ ማራቶን ይውድእዋ ማለት እዩ። ካብቶም ንውድእ ይግበረና። ኣሜን። ሕጂ ናብዛ ዓይነት መቀዳደሚ ጉያ ክትከይድ ተኾንካ፣ ክርስትና ከዓ ከምኡ እዩ። ብትዕግስቲ እዩ ዝጉየ እምበር፣ ልክዕ ኣብቲ ምስ ኣተኻሲ ዝተፈላለዩ ዓይነት ሰባት፣ ኣጋጣሚታት፣ ቻሌንጅ ክመፀካ እዩ። ስለዚ ሽው እናበልካ እንድሕር ከይድካ እሞ ንክንደይ ሰብ እንዳረጋገፅካ ክትከይድ ኢኻ። ስለዚ ኣካይዳኻ ሎሚ ኣፀብቕ ንበሃል ኣለና። ኣሜን። የሱስ ጎይታ። ብምንታይ ኢኻ ትጎየ ኩሉ ግዜ? ብትዕግስቲ። ርግእ ኢልካ፣ ህድእ ኢልካ ኢኻ ኣብቲ መቀዳደሚ ጉያ ትኸይድ። እንተዘይኮይኑ ብዙሕ ነገር እዩ ዘባላሽወልካ ማለት እዩ። ትዝክርዎ ዲኹም ማንቲለ ንኣባ ጎብየን ቀደም ክንመሃር ከለና? ሓቀይ? እቲኣ ኣብለካ ሽው ኢላ ገዲፋቶ ከይዳ። እቲ ከዓ ገፈፍ እናበለ ደቂሳ ከላ ሓሊፍዋ። ሰብ ይጎይ፣ ጎይ፣ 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 ሓቀይ? ጎይ፣ ጎይ፣ ጎይ ከይዱ ኣብ ገለ እዋን ግን ይደክም። ኣጓይዩ ስለ ዘይፀበቐ ማለት እዩ። እቶም ኣከያይድኦም ቀስ ኢሎም ዝኸዱ ግን መወዳእታ ሓንፃፅ ይውድእዋ። ጎይታ ይባረኽ። ካብቶም ናብቲ ሕንፁፅ ዕላማ ከይድና ንጎይ ይግበረና እግዚኣብሔር። ስለዚ ክርስትናኻ ሓያል እዩ፣ ምስ ጎይታ ግን ጥዑም እዩ። ኣሜን። እቲ ጎደና ሓያል ጎደና እዩ። ስቕ ኢሉ ዝመፅእ ኣይኮነን። ብክንደይ ዋጋ ምኽፋል ዝመፅእ ጎደና እዩ። ስለዚ እግዚኣብሔር ኣብ ህይወትና ትዕግስቲ ክንገብር ይደግፈና። ስሙ ይባረኽ። እስከ ንጸሊ ሓቢርና፣ እዚ ቃል እዚ ብህይወትና ክንላበሶ። እግዚኣብሔር ይባረኽ። ሃሌሉያ። እስከ ኣሕዋተይ ሓንሳብ ንጸሊ። ትዕግስቲ ነቲ ክቡር ተስፋ፣ ነቲ ክቡር ነገር ኣብ ህይወትካ ክትረኽቦ ትዕግስቲ ይሕግዝ እዩ ተባሂልና ኣለና። ኣሜን። ስለዚ እግዚኣብሔር ይባረኽ። እስከ እግዚኣብሔር ክድግፈና፣ ክሓልየልና። ትዕግስቲ ዘይገበርኩምሉ ኤርያ ተሎ ኣብ ህይወትኩም ትዕግስቲ ክንገብር ካባይ ጀሚርካ። ጎይታ ይባረኽ። ኣሜን። ህውኽ ኢልኩም ዓብዪ ኣበሳ ዝገበርኩምሉ ተናስሑሉ። "I made a mistake" በልዎ። ቀልጢፈ ነዚ ነገር ብምግባረይ ብዙሕ ነገር ኣባላሽየ። ሕጂ ግን እግዚኣብሔር ትዕግስቲ ተማሂረ ኣለኹ እስከ ንበሎ። መንፈስ ገዛኢ ኣብ ልዕሌኻ እንተተላዓለ ትዕግስቲ ነቲ ዓብዪ ኣበሳ እንታይ ትገብሮ እያ ኢሉ? ትህድዋ እያ እሞ ስፍራኻ እንታይ ትግበር? ኣይትሕደግ ኢልና ኣሎ። እስከ ስፍራኻ ኣይትሕደግ ሎሚ። ምኽንያቱ መንፈስ ገዛኢ ኣብ ልዕሌኻ መፂኡ ዘሎ ስፍራኻ ከልዕለካ፣ ካብቲ ስፍራ ከውፃእካ ኢሉ እዩ። ስለዚ ኣነ ንስኻትኩምን ስፍራና ኣይክንሓድግን ኢና። ኣሜን። ሃሌሉያ። ይፈልጥ እየ ኣበይ ከም ዝነበርኩ እስከ በልዎ። ንዓይ ዝገበርካለይ ነገር ስለ ዝፈልጥ እግዚኣብሔር ነቲ ክኸውን ዘለዎ ነገር ከዓ ስኻ ከም ትገብሮ ፈሊጠ ትዕግስቲ ክገብር እየ እስከ በልዎ። እግዚኣብሔር ይመስገን። ካብ ምሕረትካ ዝተላዕለ እዩ ደው ኢለ ዘለኹ፣ ምእታወይ ምውፀይ ብኣኻ ተሓልዩ፣ ማዕበል ክገላበጥ ክናወፅ ኣኽራናት፣ ኣብ ፍቕርኻ ተመርኲሰ ኣለኹ ዓመታት። ካብ ምሕረትካ ዝተላዕለ እዩ ደው ኢለ ዘለኹ፣ ምእታወይ ምውፀይ ብኣኻ ተሓልዩ። እስከ ደው ኢልና ክዘምራ ኢና እዛ መዝሙር። ማዕበል ክገላበጥ ክናወጽ ኣኽራናት፣ ኣብ ምሕረትካ ተመርኲሰ ኣለኹ ብህድኣት። ምሕረትካዩ፣ ምሕረትካዩ። እስከ ምሕረትካ በልዎ። ምሕረትካዩ፣ ሳህልኻዩ እስከ በልዎ። ሳህልኻዩ፣ ፍቕርኻዩ፣ ሳህልኻዩ ኣብዚ ዘብጽሓኒ፣ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ብኣኻዩ፣ ኩሉ ብኣኻዩ፣ ብኣኻዩ፣ ኩሉ ብኣኻዩ፣ ብኣኻዩ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻወ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ እወ ብኣኻ፣ ብኣኻዩ፣ ብኣኻ ኮይኑለይ። ፍትሐይ ካብ ገጽካ ይወጽእ፣ ትርኢትካ ይጸግብ፣ ፍቕርኻ ተዓንጊለ መከራ ይርስዕ። ውሉደይ ክትብለኒ ኣባታዊ ፍቕርኻ፣ ምንባረይ ጸቢቑ ብምዃነይ ናትካ። ምሕረትካዩ፣ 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 ፍቕርኻዩ፣ ፍቕርኻዩ ኣብዚ ዘብጽሓኒ። ካባይ ዝኾነ ነገር የለን። ካባይ ዝኾነ ነገር የለን። ብኣኻዩ፣ ኩሉ ብኣኻዩ፣ ብኣኻዩ፣ ኩሉ ብኣኻዩ፣ ብኣኻዩወ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ፣ ብኣኻዩ፣ ኢየሱስ ጎይታ እዩ። ኣሜን። ሓንቲ ሓፍቲ ኣለኺ፣ እግዚኣብሔር ይባረኽ። ክሰልጥ ክቐርብ ከሎ ነገርኪ ዝበላሸወኪ። ከክሰልጥ ከሎ፣ ሰሊጡ እዩ፣ ቀሪቡ እዩ ክትብሊ ከለኺ። ሕጂ ግን ከምኡ ኣይክኸውንን ይብለኪ ናይ እግዚኣብሔር መንፈስ። ሕጂ ግን ከምኡ ኣይክኸውንን እዩ። ቀውዕኺ ኣኺሉ እዩ። እዚ ዝዛረቦ ዘለኹ ልክዕ ምስ ሰማዕክዮ ክፍለጠኪ እዩ። ቀውዕኺ ኣኺሉ እዩ። ንጸሊ ሓንሳብ ኣሕዋተይ። እግዚኣብሔር ኣብ መንጎና ዝዛረቦ ነገር ኣለዎ። ኣሜን። እስኪ መንፈሱ እግዚኣብሔር ይባረኽ ክረኽበኩም። ትዕግስቲ ነቲ ዓብዪ ኣበሳ ትህድያ። ስፍራይ ኣይሓድግን እየ እስከ በልዎ። በዚ መንፈስ እዚ ሓንሳብ ክንቃጸል። ሓደ ሓዊ ኣለኻ ኣብ ማእከልና፣ ናበይ ከም ትኸይድ ዘይፈለጥካ። እዚ ናተይ ነገርሲ እንታይ እዩ? ኣብ ናይ እግዚኣብሔር ፍቓድ ከለኹሲ ከመይ ከመይ እዩ ዝኸውን? ከምኡ ኣይትበል። ሱር ኢኻ ትሰድድ ዘለኻ። ብዘይተጸበኻዮ ነገር እግዚኣብሔር ብምሕረቱ ክመጸካ እዩ። ሓንሳብ ንጸሊ። ብርቱዕ ናይ እግዚኣብሔር መንፈስ ኣሎ። ጎይታ ይባረኽ። ሃሌሉያ። ጎይታ ብየሱስ ክርስቶስ ስም ኣብ ደቅኻ ደገታት ይኹን። ነቶም እግዚኣብሔር ተዓጊሶም ተጸበዩኻ ሎማዓንቲ ክዝክሮም ንጸሊ። በጌታ በኢየሱስ ስም እግዚኣብሔር መንፈስ ቅዱስ ሆይ፣ እቲ ሓያል ዓቢ ነገር ገይሩለይ እዩ ክብሉኻ ምእንቲ። ምሕረትካ። ሹረ ላቫታ ላቫጋታዞ ፕሮቲን ኤነሜ እንዳላቫጁነ ማጋንዲ። እግዚኣብሔር ኣቦ ሰማያቶም ይከፈት። ነተን ተዓጊሰን እግዚኣብሔር ኣምላኸ፣ ነተን ተዓጊሶም ከኣ ተጸበይወን መዓልታት ሎማዓንቲ ናይ ካሕሳ መዓልቲ ይኹን። እግዚኣብሔር ኣምላኸ ደገታትና ዝኽፈተሉ መዓልቲ ይኹን። እግዚኣብሔር ኣምላኸ ነቶም ብትዕግስቶም እግዚኣብሔር ኣምላኸ ስኻ ዝመስከርካሎም ንዕኦም ናይ ካሕሳ፣ ነቶም ትዕግስቲ ዘይገበርና ድማ እግዚኣብሔር ኣባየ ናብ ፍቓድካ ምእታው ክኸውን ብጎይታ ብየሱስ ስም እዚ ጸሎት ጽሊ ኣለኹ። ባኻዩ፣ ኩሉ ባኻዩ። ኣብ ደረት ውሳነ ዘለኺ ሓፍቲ፣ ኣብ ደረት ንኽትውስኒ ኣብ ደረት ዘለኺ፣ ንዓኺ እውን እግዚኣብሔር ምልክት ክህበኪ እዩ። ናብ የማን ዲኺ ናብ ጸጋም ክትከዲ? እዚ ኢንሲደንት እዚ ንዓኺ ኣገዳሲ ኢንሲደንት እዩ። ስለዚ ናብ ውሳነታትኪ እግዚኣብሔር ኣማዕቁብዮ። ንሱ ኣካይዳኺ ከቕንዕ እዩ። ጎይታ ይባረኽ። ፍትሒ ምውጻእ ይኹን እግዚኣብሔር ኣብዚ ጉባኤ። ዝተጨነቕናለን መዓልትታት ይእከላ። እግዚኣብሔር ኣባየ ፍትሒ ዘይወጸልና ኤርያታት ኩሉ በኢየሱስ ስም ፍትሒ ይውጻልና። እግዚኣብሔር ኣምላኸ ኩሉ ኣብ ልዕሊ ደይን ኣብ ልዕሊ ደቅኻን ዝወጸ መንፈስ ገዛኢ ብስም የሱስ ይሰበር። እግዚኣብሔር ዕዮኻ ከይንዓይ፣ ፍቓድካ ከይንገብር ዝደፍኣና ዝኹብኩበና ኩሉ ንፋሳት ጸጥ ይበል። እግዚኣብሔር ኣቦ ካብቲ ዝነኣሰ ክሳዕ እቲ ዝዓበየ ብጎይታ ብየሱስ ስም ንውግእ ክሳዕ ወሰን ምድሪ መወዳእታ ትገብረሉ፣ ንቐስቲ ይሰብሮ፣ ንኹናት ድማ ይቐራስሞ ጽሑፍ እዩ። በኢየሱስ ስም ጸጥ ይበል። እግዚኣብሔር ኣምላኸ ነቶም ለይትን ቀትርን ኣባኻ ዝጠርዑ ሎማዓንትስ ምልክት ሃቦም። ናይ ደሓን ምልክት ይኹነሎም። ፍቕርኻ ተዓንጊለ መከራይ ይርስን፣ ውሉደይ ክትብለኒ ኣባታዊ ፍቕርኻ ምንባረይ ጸቢቑ ብምዃነይ ናትካ። ሓንሳብ ንጸሊ። እግዚኣብሔር ይባረኽ። ኣፍኩም ክፈትዎ ሓንሳብ። እዚ ዕድል እዚ ክንጥቀመሉ ኢና። ከም ማሕበር ደረጃ ዕድል ተዋህበና እዩ። እግዚኣብሔር ይባረኽ። ትዕግስቲ ዘይገበርናሉ ኤርያታት ትዕግስቲ ክንገብር፣ እቲ ፍረ መንፈስ ኣባኹም ኣባይ ክፈሪ። ኢየሱስ ጎይታ እዩ። ኣሜን። ሓወይ ሚሊ፣ እግዚኣብሔር ይባረኽ። ናይ እግዚኣብሔር መንፈስ ሓደ ነገር የርእየኒ ኣሎ። እግዚኣብሔር ንዕኡ ተገልግለሉ። እግዚኣብሔር ይመስገን። መኽሊትካ ተሽርፈሉ ደገ ክኸፍተልካ እየ ዝርኢ ዘለኹ። ሃሌሉያ። ኣሜን ዶ? ሃሌሉያ። ሓንሳብ ንጸሊ ኣሕዋተይ። ክሳዕ መዓስ እዩ ኣይትበሎ። እግዚኣብሔር ይመስገን። እግዚኣብሔር ትዕግስተኛ እንተ ደኣ ኾንካ ነገራትካ የቕንዕ እዩ። ሃሌሉያ። ጎይታ ይባረኽ። ሳይመን ድማ ሓደ ነገር እየ ዝርኢ፣ ዘይተጸበኻዮ ደገ፣ ኣንኤክስፔክትድ ዝኾነ ናይ ከባቢ 17 ዓመት እግዚኣብሔር ጠቕሊሉ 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 እቲ ደገ እግዚኣብሔር በረኸት ክገብረልካ እዩ። ኣሜን፣ ሃሌሉያ። ጎይታ ይባረኽ። እስኪ ሓንሳብ ንጸሊ ኣሕዋተይ፣ የሱስ ጎይታ እዩ። ሃሌሉያ። ሻዳላ ቫራዳካሱ። ሓንሳብ ንጸሊ ኣሕዋተይ፣ የሱስ ጎይታ እዩ። ሃሌሉያ። ካብ ማእከልና ሰለስተ ሰባት እግዚኣብሔር ንዕዮ ደገ ዝኸፍተልኩም እየ ዝርኢ ዘለኹ። ኣሜን። ናብ ፍሉይ ዝኾነ ደገ፣ ልዕሊ ዓቐን ትዕግስቲ እውን ደረት ኣለዎ፣ ሲዝን ኣለዎ። ተዓጊስካ ተዓጊስካ ኣብቲ ክትዕገሰሉ ዝግባኣካ ግዜ ተዓጊስካ፣ እቲ ፍረ ምስ መጸ ግን እንታይ ክትገብሮ ክትክእል ኣለካ? ክትጥቀመሉ ክትክእል ኣለካ። ኣሜን። ስለዚ ኣብዚ ግዜ እዚ ሲዝንኩም ስለ ዝኣኸለ ሕጂ ትወፅሉ ደገ እዩ። ኣሜን። ተዓጊስኩም ተጸበኹምለን መዓልታት እግዚኣብሔር ይባረኽ። ሃሌሉያ። ሕጂ ግን ናብቲ ምልኣት ዝኾነ ደገ ትኣትውሉ እዩ። ሃሌሉያ። የሱስ ጎይታ እዩ። ዳና ሓወይ፣ ሓፂን እንዲ ቅድሜኻ ይሪኦ። እግዚኣብሔር ግን ነቲ ሓፂንሲ ክበትኮሞ ከሳግረካ ከሎ እየ ዝርኢ። ተኣኻኺቦም ተሓባቢሮም ንኸይትወፅእ ዝነደቕዎ፣ ጸላኢ ዝነደቆ መንደቕ እዩ ነይሩ። ንቐጽሪ ብኣኻ ዘሎ እስከ በል። ዓው ኢልካ ኣጆኻ። ንቐጽሪ ብኣኻ እዩ ዘሎ፣ ሰራዊት ድማ ብኣኻ ይጥሕሶ። ኣሜን። እዚ ቃል እዚ እግዚኣብሔር ኣብ ህይወትካ ህያው ክገብሮ እዩ። ስጋ ክለብስ እዩ። ኣሜን። የሱስ ጎይታ እዩ። ንጸሊ ኣሕዋተይ፣ ሓንሳብ ተበራበሩ። ጎይታ ይባረኽ። ናይ እግዚኣብሔር መንፈስ ክንቀሳቐስ ከሎ ንስኹም ከዓ ምስኡ ተንቀሳቐሱ። እግዚኣብሔር ይመስገን። ራእይ ክህብ ከሎ፣ ምግላጽ ክህብ ከሎ፣ ኩሉ ንምህናጽ እታ ማሕበር እዩ ዝግበር። ተጨናኒቕና ዝኸናሉ ግዜ ይኣክል። ኣሜን። እግዚኣብሔር መልሲ ይህብ እዩ፣ ምሕረት ይህብ እዩ። ፍቓዱ ክትገብር እግዚኣብሔር ይረድእ እዩ። እግዚኣብሔር ይባረኽ። ሃሌሉያ። ማቱላ ራዳ ባጃሳ ፍሬዴሌ ቬዴሌ ቦዲና ማጃና ማጋቱሴ ብሬቬንቴሌ ቬጁና ማጋሳ ፕራዳና ማንቶዜ ሌስከሬቪያና ሞሳ። ኣብ ሰማያት ተጠልጠለ በረኸትና ይውረድ። እቲ ንነፍሲ ወከፍና ጎይታ ንዓና ኢልካ ዘዳለኻዮን ዝዓቆርካዮን በረኸት ኣብ ልዕሌና ይምጻእ። ኣብ ልዕሊ እዚ ጉባኤ ይምጻእ። እግዚኣብሔር በኢየሱስ ስም ኣባይ ኣብ ኣሕዋተይ እቲ ንዓና ኢልካ ዝዓቆርካዮ ዝተንጠልጠለ በረኸት ኣብ ህይወተይን ኣብ ህይወቶምን ይምጻእ። ኣጆኹም ኣውርድዎ። እዚ ጉባኤ እግዚኣብሔር ይመስገን ናይ ኣገልግሎት ሓዊ ጉባኤ እዩ። ኣይነደስክሎን ኢና። ጎይታ ይባረኽ። ኣውርድዎ ካብ ሰማያት። እግዚኣብሔር ይመስገን። ኣፍኩም ከፊትኩም ኣውርድዎ። Use this time, use this an opportunity ንዓኹም። ሰማያት በላይ ያለህ ረድኤታችን የሆንክ፣ ከደመናት በላይ ተራምደሃል። እግዚአብሔር ማንስ ይመስልሃል? ከሰማያት በላይ፣ ከሰማያት በላይ ያለህ ረድኤታችን የሆንክ፣ ከደመናት በላይ ተራምደሃል። እግዚአብሔር ማንስ ይመስልሃል? ከሰማያት በላይ፣ ከሰማያት በላይ ያለህ ረድኤታችን፣ ረድኤታችን የሆንክ፣ ከደመናት በላይ፣ ከደመናት በላይ ተራምደሃል። እግዚአብሔር፣ እግዚአብሔር ማን ነው እስኪ? ማን ነው ሰማይን የሠራ? ማን ነው ምድር ያጸና? ካንተ በቀር የለም። ይበል ዘላለም። ማን ነው እወ? ማን ነው ሰማይን የሠራ? ማን ነው ምድር ያጸና? ሌላ፣ ሌላ ካንተ በቀር የለም። ንጉሥ ነህ እወ፣ ንጉሥ ነህ። ክበር ለዘላለም። ከሰማያት በላይ፣ ከሰማያት በላይ ያለህ፣ ረድኤታችን የሆንከው፣ ከደመናት በላይ ተራምደሃል። እግዚአብሔር ዋ፣ እግዚአብሔር ማንስ ይመስልሃል? የሱስ ጎይታ እዩ። ጎይታ ተመስገን። ንዕቤተይ ትውስኸሉ፣ ብምጽንናዕ ድማ ትኸበኒ። ናብ የማንን ናብ ጸጋምን ምስፍሕፋሕ ይኹነልና። ካብዚ ቤት እዚ እግዚኣብሔር ኣምላኸየ ህያባትካ ይገለጽ። ኣብዚ ቤት እዚ ጎይታየ ወንጌላውያን ይውጽኡ። ካብዚ ቤት እዚ እግዚኣብሔር ኣምላኸየ ሃዋርያት ይውጽኡ። ካብዚ ቤት እዚ በኢየሱስ ስም ነቢያት ይውጽኡ። ካብዚ ቤት እዚ መምህራን ይውጽኡ። ካብዚ ቤት እዚ ጓሳ ይውጽኡ። ህያባትካ ኣይከልከል። ብጎይታ ብየሱስ ክርስቶስ ስም ናይ እግዚኣብሔር መንፈስ ዘዕገርግር ኩሉ ይሰበር። ዘዕገርግር ኩሉ ይሰበር። እግዚኣብሔር ኣቦ ኣብ ሰማያት ዘዕገርግር ዘበለ ኩሉ ብስልጣን ብወዲ ኣምላኽ ይሰበር። ቅባትኩም ይገለጽ። ህይወትኩም ይገለጽ። ከምቲ ልክዕ መለኸት ምስ ተነፍሐ ያሪኮ ዝወደቐ፣ ካባይን ካባኹምን ያሪኮ ይውደቕ። ማነው ሰማይን የሠራ? ማነው ምድር ያጸና? ሌላወ፣ ሌላ ካንተ በቀር የለም። ንጉሥ ነህ። ሃሌሉያ። ጎይታ ነመስግነካ። ስለዚ ግዜ እዚ ተመስገን። ሓድሽ ነገር ስለ ዝገበርካ ተመስገን። እግዚኣብሔር ኣባዬ፣ እነሆ ከም ቃልካ ፍቓድ ኣምላኽ እናገበርኩም ነታ ተስፋ ክትረኽብዋ ትዕግስቲ የድልየኩም እዩ ኢልካና ኢኻ እሞ፣ እግዚኣብሔር ስለ ቃልካ ተመስገን፣ ስለ ሓገዝካ ተመስገን። ብየሱስ ክርስቶስ ያው ሽም እግዚኣብሔር ኣቦ፣ እዚ ቃል እዚ እንሆ 30 60 ኣይብልን፣ ኣብ ህይወቶምን ኣብ ህይወተይን 100 ይፍረ። ብጎይታ ብየሱስ ስም ካልኦት ድማ እግዚኣብሔር በቲ ኣብ ኣፍና እተንብሮ መዝሙር ክመሃሩ ክመዓዱ ናባኻ ክውከሉ ንጽሊ። ኩሉ ተረፈ ግዜና ንዓኻ ነረክብ። ሕነ ዝፈዲ ኩሉ ንኣስር። በጌታ በኢየሱስ ስም ኣሜን።